እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ትውዕሉ? ንሎሚ ዓርቢ 19 ለካቲት ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶና ንፍልም ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ኣርእስተ ዜና። ትማሊ ብዝተገብረ ናይ ላቦራቶሪ መርመራታት 48 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ዞባ ዓንሰባ ሃሰይቲ ልምድታት ንምግታእ ክካየድ ዝጸንሐ ጻዕሪ ተገምጊሙ። ኣብ ምምሕዳር ከባቢ ጋዲም ሓሊብ ተጠቃምነት ኣብ ትካላት ጥዕና እናዓበየ መጺኡ። ኣብ ጃፓን ለበዳ ሓድሽ ጅር ኮቪድ-19 ከም ዝተመዝገበ ሰበ ስልጣን ጥዕና እታ ሃገር ሓቢሮም። ሰለስተ ሃገራት ኤውሮጳን ኣሜሪካን ኒውክለሳዊ ስምምዕ ኢራን ንምድሓን ናይ ላዕለዎት ሰብ መዚ ርክብ ኣካይደን። ጀርመን ናብ ዞባ ሳሕል ተወሳኺ ሰራዊት ክትልእኽ ንዝቐረበላ ጻውዒት ነጺጋቶ። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ትማሊ 18 ለካቲት ኣብ መወሸቢ ማእከላት ዞባታት ጋሽ ባርካ፣ ማእከል፣ ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 48 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 39 ኣብ ዞባ ጋሽ ባርካ፣ ማለት 17 ኣብ ኣዲባራ፣ ሽዱሽተ ኣብ ኣቑርደት፣ ሓሙሽተ ኣብ ባረንቱ፣ ኣርባዕተ ኣብ ዓሊግድር፣ ኣርባዕተ ኣብ ኦም ሓጀር፣ ክልተ ኣብ ጎልጅ፣ ሓደ ድማ ኣብ ተሰነይ ተወሺቦም ዝጸንሑ እዮም። እቶም ዝተረፉ ሰለስተ ካብ መወሸቢ ማእከል ኣስመራ ዞባ ማእከል፣ ሓሙሽተ ካብ መወሸቢ ማእከላት ሰሜናዊ ቀይሕ ባሕሪ፣ ሰለስተ ካብ ጊንዳዕ፣ ክልተ ከኣ ካብ ናቕፋ፣ ከምኡውን ሓደ ካብ መወሸቢ ማእከል ዓሰብ ዞባ ደቡባዊ ቀይሕ ባሕሪ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 38 ኣብ ዞባ ጋሽ ባርካ፣ 33 ኣብ ዞባ ማእከል፣ ሽዱሽተ ኣብ ዞባ ሰሜናዊ ቀይሕ ባሕሪ፣ ብጠቕላላ 77 ዜጋታት ሓውዮም ነናብ ቤቶም ዝተፋነዉ እዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 2675 በጺሑ ኣሎ። 2050 ካብዚኦም ሓውዮም ዝተፋነዉ፣ ሸውዓተ ብሞት ዝተፈለዩ፣ 618 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 18 ለካቲት 2021። ኣብ ዞባ ዓንሰባ ብመሰረት ኣዋጅ ቁጽሪ 158/2017 ሃሰይቲ ልምድታት ብሓፈሻ ኣብ ደቂ ኣንስትዮ ጥዕናውን ስነ ኣእምራውን ሳዕቤናት ዘለዎም ድማ ብፍላይ ንምግታእ ክካየድ ዝተጸንሐ ጻዕሪ ጽቡቕ ውጽኢት ከም ዝተረኽቦ ተገሊጹ። ብመሰረት ሰነዳት ክፍሊ ማሕበራዊ ኣገልግሎት ዞባ ዓንሰባ፣ ምኽንሻብ ደቂ ኣንስትዮ ንምውጋድ ብዝተኻየደ ውሁድ ጻዕሪ፣ ኣብ 2008 ኣስታት 27 ሚእታዊት ከም ዝነበረ መጠን ምኽንሻብ ደቂ ኣንስትዮ ድማ ኣብ ዕድመ ትሕቲ ዕድመ 5 ዓመት ኣብ 2015 ናብ ኣስታት 2 ሚእታዊት፣ ኣብ ዕድመ 5 ክሳብ 10 ዓመት ድማ ካብ 47 ሚእታዊት ናብ ትሕቲ 7 ሚእታዊት ምውራዱ ብመጽናዕቲ ከም ዝተረጋገጸ ክፍለጥ ተኻኢሉ ኣሎ። ካብ ጨንፈር ሚኒስትሪታት ጥዕና፣ ዕዮን ማሕበራዊ ድሕነትን ከምኡውን ሃገራዊ ማሕበር ደቂ ኣንስትዮ ኤርትራ ዝተዋጸአት ኮሚተ ብ12 ለካቲት ኣብ ከተማ ከረን ኣብ ዘካየደቶ ገምጋም፣ ኣብ ባይታ ንዘሎ ኩነታት ከምኡውን ሓያልን ድኹምን ጎንታት ኣለሊኻ ነቲ ንጥፈታት ኣብ ምሕያልን ዝተመሓየሸ ናይ መጻኢ መደባት ኣብ ምሕንጻጽን ዘትያ። ኣብቲ ርክብ፣ እቲ ዕማም ኣብ መጻኢ ዝያዳ ውጽኢታዊ ንክኸውን፣ ንኡስ ዞባታትን ዓድታትን ናይ ገዛእ ርእሰን ውሽጣዊ ሕጋጋት ከውጽኣን ትግባረኡ ከረጋግጻን፣ ንጹርን ጽፉፍን ጸብጻባት ከቕርባ፣ ኣብ ግዜኡ ስሩዕ ገምጋማት ከካይዳ፣ ንኮሚተታት ንኡስ ዞባታት ስልጠና ክወሃብ፣ መጎሳጎሲ ጽሑፋት ናብ ኩለን ንኡስ ዞባታት ክባጻሕ፣ ዝወጹ መምርሒታት ድማ ብግቡእ ክትግበሩ ዘጠቓልል ለበዋታት ቀሪቡ። እዚ ከምዚ ኢሉ እንከሎ፣ ንኡስ ዞባታት ሓልሓልን ዓዲ ተከለዛንን ንኡስ ዞባታት ኣስማጥን ሃበሮን ስዒበን ነጻ ካብ ምኽንሻብ ደቂ ኣንስትዮ ኣዊጀን። ኣብ ክልቲኤን ንኡስ ዞባታት ንቕሓት ህዝቢ ንምብራኽ ካብ 2017 ብዝተኻየደ ጽዑቕ ጎስጓሳት 56 ዓድታት ክሽቦ ከም ዘወገዳን ደግሲ ዝዕድም ተግባራት ንምእላይ ሓቢረን ክሰርሓ ከም ዝተረዳድኣን እቲ ሓበሬታ ብተወሳኺ ኣፍሊጡ። ኣልማዕቲ ጀራዲን ንኡስ ዞባ መንደፈራ ኣብ 2020 ስፍሓት ዘልምዕዎ መሬት ካብ 671 ሄክታር ናብ ልዕሊ 900 ሄክታር ክብ ብምባሉ፣ ፍርያቶም ምስቲ ቅድሚኡ ዝነበረ ዓመት ብምንጽጻር ብ24 ሚእታዊት ከም ዝዓበየ ተገሊጹ። ክኢላታት ኣሕምልትን ፍረታትን ናይቲ ንኡስ ዞባ ኣቶ ክብረኣብ ግርማይ ንኤሪና ኣብ ዝሃቦ ሓበሬታ፣ ጸጋታት ማይን መሬትን ምስ ህርኩት ናይ ስራሕ ባህሊ ሓረስቶት ተደሚሩ፣ ዓመት ሙሉእ ሕርሻዊ ልምዓት ስለ ዘየቋረጽ፣ ምህርቶም ካብ ዕዳጋታት እቲ ንኡስ ዞባ ሓሊፉ ናብ ከተማ ኣስመራ ከም ዝለኣኽ ኣብሪሁ። እቶታውነት ኣሕምልቲ ብተዓጻጻፊ ንምዕባይ፣ ሓረስቶት ተጠቀምቲ ምሩጽ ዘርኢ ክኾኑ ይስራሕ ከም ዘሎ ጠቒሱ ድማ፣ ብፍላይ ኣብ ዝሓለፈ ዓመት ን13 ሓረስቶት ዝተዓደለ ምሩጽ ዘርኢ ድንሽ ርቡሕ ምህርቲ ከም ዝተረኽቦ ሓቢሩ። ብዘይካዚ፣ ብሚኒስትሪ ሕርሻ ሞያዊ ምኽሪ ከምኡ እውን ብውሱን ዓቐን ዘመናዊ ድኹዕን ጸረ ባልዕ መድሃኒትን ከም ዝወሃብ ዝገለጸ ኣቶ ክብረኣብ፣ ሕጽረት ጸዓት፣ መማዕበሊ እቶትን መድሃኒትን ካብቶም ቀንዲ ብድሆታት ሓረስቶት ምዃኖም ኣረዲኡ። ኣብ መወዳእታ ኣቶ ክብረኣብ ኣብነታዊ ተበግሶ ብምውሳድ ኣድማዒ ንጥፈታት ምዕቃብ ሓመድን ማይን ዘካይድ ዘለዉ ሓረስቶት ብምምጓስ ካልኦት ሓረስቶት ኣሰሮም ክስዕቡ ተላብዩ። ኣብ ንኡስ ዞባ መንደፈራ ብደረጃ ማሕበር ዝተጠርነፉን ብውልቂ ዝነጥፉን 930 ኣልማዕቲ ኣሕምልቲ ከም ዘለዉ ሰነዳት ቤት ጽሕፈት ሕርሻ እቲ ንኡስ ዞባ የነጽር። ኣብ ንኡስ ዞባ ኣፍዓበት ምምሕዳር ከባቢ ጋዲም ሓሊብ ተጠቃምነት ኣብ ትካላት ጥዕና እናዓበየ ብምምጽኡ፣ ሕማማትን ጎዳእትን ልምድታት ኣብ ዝተሓተ ደረጅኡ ከም ዝወረዱ ሓላፊ መደበር ጥዕና ጋዲም ሓሊብ ተሓጋጋዚ ነርስ ዑስማን መሓመድ እድሪስ ሓቢሩ። እታ መደበር ጥዕና ንነበርቲ ዓድታት ኣቶምቦሳ፣ ኣባራራ፣ ዓረባይን ቆባዕን ከምኡ እውን ካብ ዞባ ዓንሰባ ከባቢ ግዝግዛ ንዝመጹ ኣገልግሎት ከም እትህብ ጠቒሱ ድማ፣ ብፍላይ ኣብ ክንክን ቅድምን ድሕርን ሕርሲ ልዑል ኣስተዋጽኦ እትገብር ከም ዘላ ኣብሪሁ። ዝካየድ ጎስጓሳት እውን ኣብ ምብራኽ ንቕሓት ህዝብን ምውጋድ ድሑር ልምድታትን ዓብዪ ተራ ይጻወት ከም ዘሎ ዝጠቐሰ ተሓጋጋዚ ነርስ ዑስማን፣ ብህዝብን ሓይልታት ምክልኻልን ዝተሃንጸ መጸበዪ ነብሰ ጾራት ኣብ ምውሓስ ድሕነት ኣደን ዕሸልን ዝምስገን ኣበርክቶ ይገብር ከም ዘሎ ኣረዲኡ። ኣብ ምክልኻል ዓሶ ብዝተገብረ ወፍሪ እውን ተርእዮ እቲ ሕማም እናሃሰሰ ይመጽእ ከም ዘሎ፣ ኮም ዝሰረቱ ሕክምናዊ ኣገልግሎትን ክንክን ቅድምን ድሕርን ሕርስን ድማ ዘተባብዕ ምዃኑ ዝሓበረ ተሓጋጋዚ ነርስ ዑስማን፣ ተርእዮ ተመሓላለፍቲ ሕማማት እውን ከም ዝነከየ ኣብሪሁ። ነብሰ ጾራት ብዘይ ሓገዝ ክኢላ ኣብ ገዛ ምሕራስ ከም ነውሪ ኣብ ዝቑጸረሉ ደረጃ በጺሑ ከም ዘሎ ዝገለጹ ተገልገልቲ፣ ዝረኽብዎ ዘለዉ ኣገልግሎታት እፎይታ ከም ዝፈጠረሎም ገሊጾም። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት እዩ ክስዕብ። ምሳና ጽንሑ። ኣብ ዜናታት ወጻኢ፣ ኣብ ጃፓን ለበዳ ሓድሽ ጅር ኮቪድ-19 ከም ዝተመዝገበ ንመግለጺ ሰበ ስልጣን ጥዕና እታ ሃገር ብምጥቃስ ማዕከናት ዜና ኣቃሊሐን። በዚ ኣብታ ሃገር ንፈለማ እዋን ዝተጀመረ ሓድሽ ጅር ኣስታት 100 ሰባት ከም ዝተለኽፉ ጸብጻባት ጥዕና ጃፓን ሓቢሮም። እዚ ክስተት እዚ ነቲ ክታበት ብምዕዳል፣ ተረርቲ እገዳታት ብምውሳንን ካልእ ስጉምትታት ብምውሳድን ሳልሳይ ማዕበል ለበዳ ኮቪድ-19 ንምቁጽጻር ዝሰርሕ ዘሎ መንግስቲ ጃፓን ብድሆ ከም ዝኾነ እዮም ክኢላታት ጥዕና እታ ሃገር ዝሕብሩ ዘለዉ። መንግስቲ ጃፓን እዚ ሓድሽ ጅር ኮቪድ-19 ካብቲ ኣቐዲሙ ዝተመዝገበ ልዑል ናይ ምልባዕ ባህሪ ዘለዎ ብምዃኑ ኣብ ዝሓጸረ እዋን ከስፋሕፍሕ ከም ዝኽእል ብምጥቃስ ንምቁጽጻሩ ዘኽእል ስጉምትታት ክተርር ምዃኑ ኣፍሊጡ ኣሎ። ኣብ ጃፓን ብጠቕላላ ልዕሊ 400,000 ብኮቪድ-19 ዝተለኽፉ ክህልዉ እንከለዉ፣ ልዕሊ 7,000 ድማ ሞይቶም። ሰለስተ ዓበይቲ ሃገራት ኤውሮጳን ኣሜሪካን ሎሚ 19 ለካቲት ኒውክለሳዊ ስምምዕ ኢራን ንምድሓን ኣብ ዘካየድኦ ናይ ላዕለዎት ሰብ መዚ ርክብ፣ ምምሕዳር ፕረዚደንት ጆ ባይደን ብዛዕባ እቲ ጉዳይ ምስ ኢራን ንምዝታይ ድሉው ከም ዝኾነ ኣፍሊጡ ኣሎ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን፣ ኢራን ናብቲ ኣብ 2015 ዝተበጽሐ ስምምዕ ተግባራውነት ብምሉእነት ምስ እተረጋግጽ፣ ኣሜሪካ ናብቲ ኢራን ኒውክለሳዊ ኣጽዋር ከይትውንን ዝዓለመ ስምምዕ ክትምለስ ድልውቲ ምዃና እዩ ኣስሚሩሉ። ኣብቲ ምስ ሚኒስተራት ጉዳያት ወጻኢ ብሪጣንያ፣ ፈረንሳን ጀርመንን ዘካየዶ ርክብ፣ እቲ ኣሜሪካዊ ላዕለዋይ ዲፕሎማሰኛ ነዚ ዕላማ ኣብ ምርግጋጽ ዘኽእል ዲፕሎማስያዊ ልዝብ ምስ ኢራን ንምክያድ ሃገሩ ድልውቲ ምዃና እዩ ሓቢሩ። ብዘይካዚ ነቲ ኒውክለሳዊ ስምምዕ ንምድሓን ኣብ መንጎ ኢራንን ኣብቲ ስምምዕ ዝኸተማ ፈረንሳ፣ ብሪጣንያ፣ ጀርመን፣ ሩስያ፣ ቻይናን ኣሜሪካን ተወሳኺ ልዝብ ክካየድ ኤውሮጳዊ ሕብረት ከም መንጎኛ ኮይኑ ንዘካይዶ ጻዕሪ እውን ሃገሩ ብምሉእነት ከም እትጽንበሮ እዩ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ገሊጹ። እንተኾነ ግን መንግስቲ ኢራን ብመሰረት ዝተበጽሐ ስምምዕ ብምሉእ ኣብ ልዕሊ እቲ ሃገር ጸኒዑ ዘሎ እገዳታት ከይተላዕለ ዘካይዶ ዘሎ ንጥፈታት ከም ዘየቋርጾ እዩ ኣፍሊጡ ዘሎ። በዚ ድማ እዚ ላዕለዎት ሰብ ዲፕሎማሰኛታት ኣሜሪካ፣ ፈረንሳ፣ ብሪጣንያ፣ ጀርመንን ዘካይድዎ ዘተ ካብ ዲፕሎማስያዊ ሃልኪ ሓሊፉ ዝህልዎ ጭቡጥ ፍረ ንኡስ ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ጀርመን ናብ ዞባ ሳሕል ናይ ምዕራብ ኣፍሪቃ ተወሳኺ ሰራዊት ክትልእኽ ካብ ፈረንሳን ዝቐረበላ ጻውዒት ነጺጋቶ። ኣቐዲማ ኣብ ስልጠና እትነጥፍ ሰራዊት ናይቲ ዞባ ዝለኣኸት ጀርመን ኣብ ካልእ ንጥፈታት ዝዋፈር ተወሳኺ ሰራዊት ክትልእኽ መደብ ከም ዘይብላ ኣፍሊጣ ኣላ። ኣብቲ ዞባ ኣዋፊራቶ ንዘላ ቁጽሪ ሰራዊት ከተጉድሎ ምዃና እትገልጽ ፈረንሳ፣ መሻርኽቲ ሃገራት ተወሳኺ ወተሃደራት ክልእኻ ኣብዚ ሳልስቲ እዚ ከም ዝጸውዐት ይሕበር። ውድብ ሕቡራት ሃገራት ጸጥታ ዞባ ሳሕል ንምውሓስ ብልዝብ ዕላማ ኣሽሓት ወተሃደራት ኣዋፊሩ እኮ እንተሎ፣ ጸጥታዊ ዘይምርግጋእ እቲ ከባቢ እናኸረረ ይመጽእ ምህላው ናይ ቀረባ ተዓዘብቲ ይሕብሩ። እዚ ከምዚ ኢሉ እንከሎ፣ እቲ ውድብ ብሰንኪ ሽበራዊ መጥቃዕትታት ሓያሎ ካብ ኣባላቱ ከም ዝኸሰረ ዝፍለጥ ኮይኑ፣ ኣብዚ ዓመት እዚ ጥራይ ሓሙሽተ ወተሃደራት ፈረንሳ ከም ዝተቐትሉ ጸብጻባት የረድኡ። ኣብቲ ዞባ ዝግበር ዘሎ ግዳማዊ ወተሃደራዊ ምትእትታው ሓደ ካብ ጠንቅታት ናይቲ ጸጥታዊ ቅልውላው ምዃኑ እዩ ክግለጽ ጸኒሑ። ቻይና ምስ ሃገራት ኤውሮጳ ዘለዋ ቁጠባውን ንግዳውን ሽርክነት ንምዕባይ ከም እትሰርሕ ኣፍሊጣ። ሚኒስትሪ ጉዳያት ወጻኢ እታ ሃገር ሎሚ 18 ለካቲት ኣብ ዘውጽኦ መግለጺ፣ ቻይና ምስተን ሃገራት ዝጸንሓ ንግዳዊ ሽርክነት ኣብ 2021 ብዓይነትን መጠንን ከተዕብዮ ምዃና ሓቢሩ። ብዘይካዚ ቻይና ኣቐዲማ ምስ ሃገራት ኤውሮጳ ንዝበጽሓቶ ቁጠባዊ ስምምዓት ንምትግባር ብዕቱብ ከም እትሰርሕ ኣፍሊጣ ኣላ። ቻይና ምስ 17 ሃገራት ማእከላይን ምብራቕን ኤውሮጳ ኣብ ንግድን ወፍርን ዘተኮረ ናይ ቢልዮናት ዶላር ስምምዕ ኣብ ዝሓለፈ ቀረባ ሳምንታት ከም ዝኸተመት ኣይርሳዕን። ብመሰረት ጸብጻባት፣ ቻይና ንኣሜሪካ በሊጻ ቀዳመይቲ ንግዳዊት መሻርኽቲ ኤውሮጳዊ ሕብረት ኣብ እትኾነሉ ደረጃ በጺሓ ኣላ። እዚ ምስ ሃገራት ኤውሮጳ ፈጢራቶ ዘላ ንግዳዊ ሽርክነት፣ ብሰንኪ እቲ ምስ ኣሜሪካ ዘለዋ ንግዳዊ ዘይምቅዳው፣ ኣብ ቁጠባኣ ክወርድ ንዝኽእል ሃስያ ከቃልሎ ከም ዝኽእል ክኢላታት ይእምቱ። ንግዳዊ ዘይምቅዳው ኣሜሪካን ቻይናን ብሰንኪ ሕድሕዳዊ ምውሳኽ ቀረጽ እናኸረረ ከም ዝመጸ፣ ከም ሳዕቤኑ ድማ ኣብ ቁጠበአን ኣሉታዊ ሳዕቤናት ከም ዝወረደ ጸብጻባት ይጠቕሱ። ጃፓንን ኣሜሪካን ነቲ ኣብ ጃፓን ተዋፊሩ ዘሎ ሰራዊት ኣሜሪካ ዝግበር ክፍሊት ብዝምልከት ዝኣተውኦ ውዕል ብዓመት ክናዋሕ ኣብ ምርድዳእ በጺሐን። ብመሰረት እቲ ውዕል፣ ሰራዊት ኣሜሪካ ክሳብ መጋቢት 2022 ኣብ ሃገራ ዓስኪሩ ንኽጸንሕ 1.9 ቢልዮን ዶላር ክትከፍል ምዃና ሚኒስትር ጉዳያት ወጻኢ ጃፓን ቶሺሚትሱ ሞቶጊ ሓቢሩ። ነቲ ጉዳይ ብዝምልከት ኣቐዲሙ ኣብ መንጎ ክልቲአን ሃገራት ዝተኸተመ ናይ 5 ዓመት ውዕል ዝመጽእ መጋቢት ከም ዘብቅዕ እዩ ክግለጽ ጸኒሑ። እቲ ውዕል ፕረዚደንት ዶናልድ ትራምፕ ጃፓን ነቲ ኣብ ሃገሩ ዓስኪሩ ዘሎ ሰራዊት ኣሜሪካ ክትከፍሎ መጠን ገንዘብ ብኣርባዕተ ዕጽፊ ክተዛይዶ ድሕሪ ዘቕረቦ ጠለብ እዩ ቀጻልነቱ ኣብ ምልክት ሕቶ ኣትዩ ምጽንሑ ዝሕበር። ኣሜሪካ ልዕሊ 55,000 ኣባላት ሰራዊት ኣብ ጃፓን ኣብ ዝርከብ መዓስከራት ኣዋፊራ ከም ዘላ እዩ ዝሕበር። ማእከል ጠፈራዊ ምርምር ኣሜሪካ ናሳ ናብ ፕላኔት ማርስ ዝለኣኻ ሰብ ኣልቦ መንኮርኮር ትማሊ 18 ለካቲት ብዓወት ከም ዝዓለበት ተገሊጹ። እታ መንኮርኮር ጸይራታ ዝተጓዕዘት ኣብ ምርምር እትነጥፍ ሮቦቲካዊት ተሽከርካሪት እውን ስእልታት ክትልእኽ ከም ዝጀመረት እዩ ናሳ ኣፍሊጡ። እታ ሽዱሽተ ኣእጋር ዘለዋ ሮቦቲካዊት ተሽከርካሪት ንዝመጽእ 2 ዓመታት ቅምሶ ኣብ ምእካብ ክትዋፈር ምዃና እዩ ተገሊጹ። እታ መንኮርኮር ዝዓለበትሉ ከባቢ ቅድሚ ቢልዮናት ዓመታት ገፊሕ ቀላይ ምንባሩ ከም ዝእመት ዝሓበሩ ነቲ ጠፈራዊ ምርምር ዝመርሑ ክኢላታት፣ እታ ሮቦቲካዊት ተሽከርካሪት ኣብቲ ከባቢ ኣሰራት ህይወት ኣብ ምምርማር ከም እትነጥፍን ቅምሶ ኣኻውሕ ናብ ምድሪ ሒዛ ከም እትምለስን እዮም ሓቢሮም። ሕቡራት ኢማራት ዓረብ ኣብ ዙርያ እታ ፕላኔት ብምጽናሕ ኣብ ምምርማር ጠፈራዊ ኩነታት ክትነጥፍ ዝለኣኸታ መንኮርኮር ኣብ ዝሓለፈ ሰሙን ብዓወት ኣብ ዕላማኣ ከም ዝበጽሐትን ስርሓ ብግቡእ ትዓዪ ምህላዋን እውን ይፍለጥ። ብተመሳሳሊ፣ ቻይና ዝለኣኸታ ካልእ ሰብ ኣልቦ መንኮርኮር ኣብ ዝመጽእ መዓልታት ክትዓልብ ትጽቢት ይግበር። ነዚ ሰዓት ዝተዳለወ ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።